ሰላም ኩብራት ተኻታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ዝተዳለወ መደብ ከብለኩም ዓምዲ ሕብራዊ ካምፓኒታት ምዕራብ ኣብ ሩስያ ኣብ 2022 ኣብ ልዕሊ ዩክሬን ኩናት ምስ ከፈተት ከም ዝፍለጥ ካምፓኒታት ምዕራባውያን ተቃውሞን ንምርኣይ ካብ ሩስያ ከም ዝወፃየን ኣውጀን። እቲ ዝገርም ግን ክሳብ ሕጂ እተን ዝበዝሓ ኣብ ሩስያ ንጡፋት ብምህላወን እዩ። ጸብጻብ ከም ዝሕብሮ 387 ከም ቃለን ስርሕና ወንዚፈን ካብ ሩስያ ወፅየ ከባቢ 1223 ፍርያተን ኮነ ዝርግሐን ቀኒሱ ከምኡውን ወፅየን ነይረን ብውሑድ ቁፅሪ ዝተመልሶ እየን። 2173 ካምፓኒታት ክሳብ ሕጂ ንጡፋት ኣለዋ። 10.2 ሚእታዊት ጥራሕን ስርሐን ጠቕሊለን ኣቋሪፀን። እዚ ማለት 57.4 ሚእታዊት ካብተን ዝነበራ ካምፓኒታት ግቡእ ስርሐን የሳልጥ ኣለዋ። እንተኾነ ፈቲኽንዶ ንጉስ ትምርቃዩ ኮይንወን። ገለ ካብተን ኣብ ግቡእ ኣገልግሎተን ዘለዋ ዓበይቲ ካምፓኒታት ምዕራባውያን ቁጥሪ 1 ኣቮን ፕሮዳክት ኣሜሪካዊ ናይ ኮስሞቲክስ ትካል እዩ። ኣብ 2020 9.1 ቢልዮን ካብ ፍርያቱ ከም ሸጠ ይሕበር። ቁጥሪ 2 ኣየር ሊኩዊድ ፈረንሳዊ ናይ ጋዝ ካምፓኒ እዩ። ድሕሪ ሊንዳ ካምፓኒ ኣብ ዓለምና ብዕብየቱ ኣብ ካልኣይ ደረጃ ይስራዕ። ኣብ ልዕሊ 70 ሃገራት ዝርግሐ ሃልይዎ ናብ ዓበይቲ ኢንዱስትሪታት ጋዝ ይሸይጥ። እዘን ዝረኣናየን ዓበይቲ ካምፓኒታት ናይተን ካብተን ዝዓበያ ሃገራት ጸላእቲ ናይ ሩስያ እየን። ናይ ዓባይ ብሪጣንያ ሬኪት ካምፓኒ ዓብይ ናይ ሓለኽቲ ኤጀንሲ ትካል እውን ግቡእ ስርሑ ኣብ ምስልሳል እዩ ዝርከብ። ሰለስቲኦም ካምፓኒታት ኣብ 2022 ካብ ሩስያ ከም ዝወፅዮም ሓቢሮም ነይሮም እንተኾነ ኣይወዓልዎን። ካልእ ኣብነት ናይ ልስሉስ መስተ ትካላት ምስ እንርኢ ፔፕሲ መጋቢት 2022 ካብ ሩስያ ወፅየን ካብ ዝተባህላ ካምፓኒታት እያ። እንተኾነ ክሳብ ሕጂ ብ20,000 ዝኾኑ ሰራሕተኛታታ ኣብ ንጡፍ ስርሓ ኣላ። ከምኡውን ዋላ እኳ ኮካኮላ ሰደዳ ናብ ሩስያ ኣብ 2020 ተቋርጾ ተመሊሳቶ ትርከብ ብዝያዳ ኮላ ሳይሮፕ ዝተባህለ ዓይነት ፍርያታ። ኮካኮላ ሄለኒክ እውን ኣብ ንጡፍ ስርሑ ይርከብ። ናይዚ ካምፓኒ 21 ሚእታዊት ብርኪ ብስድራ ቤት ኮካኮላ MNCU ዝውነን። ንምንታየን ግን አንጻር ቃልን ኮነ ሕልንአን ደው ኢለን ካብ ሩስያ ዘይወፃ? መንግስቲ ሩስያ እተን ካምፓኒታት ክወፃ ኣብ ዝፈተናሉ ኣይተጻብዕን። ወነንተን ሸይጦመን ክወፁ ምስ ዝደልዩ 15 ሚእታዊት ግብሪ ክኸፍሉ ምዃኖም ኣፍሊጥዎም ብመሰረት ሕጊ። ብዘይካዚ እቶም ዝገዝእወን ነተን ካምፓኒታት ሩስያውያን ምዝኾኑ 50 ሚእታዊት ጎዲሎም ንካምፓኒኦም ንኽሸጥወን ትእዛዝ ኣሕሊፉ። ምስ ዘሎ ኩነታት መን እሞ ካብ ሩስያውያን ወፃኢ ደፊሩ ኣብ ሩስያ ካምፓኒ ክገዝእ? መንግስቲ ሩስያ ከምቲ ኪዳይ ትበሎ ከም ዝኸይድ ግበሮ ዘይኮነስ ኪድ እናበልካ ከም ዘይከይድ ግበሮ እዩ ገይርዎ። ንሓደ ኣብ ርእሱ ገንዘብ ዘሎ ነጋዳይ ዋጋ 1 ሚልዮን ዝዋግአ ካምፓኒዩ ብከባቢ 400,000 ንኽሸጣ ከመይ ገይሩ እሞ ክቕበሎ? እሞ ኸዓ ስርሑ ቀፂሉ መኽሰቡ ከኻዕበት እናኸኣለ
ምዕራባውያን ንሰብ ርእሰ ማል ሩስያውያን ግን በንጻርየን ገይረንኦም ካምፓኒ የለ ገንዘብ የለ ምናልባት ሩስያ ንጸላኢኻ ብቅዲ ጸላኢኻ ምጥቃዕ ዝብል ውጥን እንትትርዕም ዝያዳ ንውድቀት ምተቃልዐት ነይራ ትኸውን ኣብዚ ግዜ ሩስያ ልዕሊ 18,000 እገዳታት ተጻዒና ትርከብ እቲ ከባቢ 16,000 እገዳታት ድሕሪ 2022 እዩ ነታ ካልአይቲ ኮይና ትስዕባ ሃገር ብልዕሊ 3 ዕጽፊ እያ ትዛይዳ እንተኾነ ክሳብ መፋረቕ ናይዚ ዓመት 3.2 ሚእታዊት ዕብየት ናይ ቁጠባ ኣርእያ እዚ ልዕሊ ፍራንስ ጀርመን ዓባይ ብሪጣንያን ሕቡራት መንግስታት ኣሜሪካን ይሰርዓ ነዚ ናይ ሚእታዊት መኽሰብ በየናይ ክብን ለጠቕንያ በፂሓቶ ዋላ እኳ ምዕራባውያን ካብ ሩስያ ነዳድን ጋዝን ምግዛእ የቋርጾ ሰደድ ጋዝን ነዳድን ሩስያ ግን ኣንፈቱ ናብ ቻይናን ህንድን እዩ ቀይሩ ናይዚ ዓመት ምስ ናይ ዝሓለፈ 2023 ዝነበረ ወርሓት ክሳብ ናይ ሚያዝያ ምስ እነዋዳድሮ ኣብዚ ዓመት ዳርጋ ዕጽፊ ናይ ዝሓለፈ 14 ቢልዮን ካብ ሽያጥ መኽሰብ ረኺባ ቁጽሪ 2 ኩናት መዝማዚ ሃብቲ ኻዩ ገለ ኢንዳስትሪታት በንጻር ኣለዋ ናውቲ ኩናት ካብ ጫማ ክሳብ ኣጽዋር ኣፍርየን መኽሰባትን የኻዕብታ ሩስያ ኣብዚ ዓመት 140 ቢልዮን ንምክልኻላ ንኽተውፅእ ትጽቢት ይግበረላ እዚ 7.1 ሚእታዊት ንሓፈሻዊ GDP እቲ ሃገር ይሽፍን ካብ ጠቕላላ ወጻኢታት መንግስቲ ን35 ሚእታዊት ይሽፍን እቶም ዝተረፉ ሚኒስትርታት ከም ሚኒስትሪ ጥዕና ትምህርቲ ዜናን ህዝባዊ ርክባትን ሕርሻ ውሽጣዊ ጉዳያትን ካልኦትን ነቲ ዝተረፈ 65 ሚእታዊት ይካፈልዎ ቁጥሪ 3 ምድላው ነዚ ኩናት ካብ 2014 ኩናት ክሪሚያ ተባሂሉ ዝፍለጥ አንጻር ዩክሬን ተዳልያትሉ እያ ኣብ ተሓጻር እዋን ክመጻ ዝኽእል ቡድሆታት ተሞኪራትሉ ሩስያ ኣብ ባንካ ክሳብ 631 ቢልዮን ዶላር እያ ከዚና ምስ ናይ ካልኦት ሃገራት ኣዋዳዲርካ ብዙሕ ቁጽሪ እዩ እዚ ንዝተወሰነ ግዜ ንሸርፊ ባጤሮኦም ሚዛናዊ ንክኸውን ክሕግዞም እዩ ፑቲን ዝበዝሕ ልውውጥ ንግድታቱ ምስ ቻይና እዩ ገይርዎ 9 ሚእታዊት ብናይ ሓድሕደን ባጤራ ሸፊነንኦ ነቲ 10 ሚእታዊት ካብቲ ዝኸዘነቶ ኮነ ብካልእ ኣማራጺ ክትሽፍኖ ትኽእል ብተወሳኺ ነተን ካምፓኒታት ንከይወፃ ብምግባሩ እውን ኣብ መዳይ ሸርፊ ረቢሕዩ ሩስያ ንብሪክስ ድፊት ትገብረሉ እውን ብዘይ ምኽንያት ኣይኮነትን ፑቲን እዚ ኩናት ክጅምር ከሎ ክሳብ 4 ደረጃ ዝኸውን ኣማራጺታት ወይ ካብ A ክሳብ D ፕላናት ሒዝዩ ነዚ ኩናት ናይ 2022 ወልዕዎ በንጻሩ ምዕራባውያን ግን ካልኣይ ኣማራጺ ከሓዛይን ብተርባጽ ውሳኔታት ኣሕሊፈን እዚ ማለት ግን ሩስያ ተዓዊታ ማለት ኣይኮነን ንኹለን ኣብ ቁጠበአን ጽልዋ ፈጢርለን እዩ ሕቡራት መንግስታት ኣሜሪካ ዝቕባበ ኣጋጢምዋ ሕብረት ኤውሮጳ ክሳብ ዓበይቲ ካምፓኒታተን ናብ ጥፈሻ ኣምሪሐን ሩስያ እውን ኩንዮ ቁጠባ ኣብ ደማዊ ኪናትያ ተሸሚማ ዘላ ሩስያ ነዘን ካምፓኒታት ካብ ዓዳ ብዘይ ምፍናዋ ዝረብሓቶ ክልተ ዓበይቲ ነጥብታት ቁጥር 1 ንዜጋታታ ካብ ስራሕ ኣልቦነት ኣናጊፋቶም ኣብዚ ግዜ ፔፕሲ ልዕሊ 20,000 ሰራሕተኛታት ኣለውዋ
እዚ ካብቲ ኣቐዲሙ ቅድሚ ኩናት ዝነበረ ቁጽሪ ዝወሓደ እዩ። እዘን ከባቢ 3400 ዝኾና ካምፓኒታት ስርሐን ኣብ ሩስያ ቀጺለን ዘለዋ ክንደይ ዝኣኽሉ ሰራሕተኛታት ክህልዎን ይኽእሉ ኣብ ግምት ነእትዎ። ስለዚ ካብ ውሽጣዊ ቅልውላውን ስራሕ ኣልቦነትን ተናጊፋ። እዚ ማለት ሓደ ግዜ ጸላእትኻ ሰተርትኻ ክኾኑ ይኽእሉ እዮም። ውድቀት ዚምባብዌ ኣብ መዳይ ቁጠባ ኣብ ግዜ ሙጋበ ሰኣን እዚ ኣገባብ እዩ። ቁጥር 2 ኣብ ሸርፊ እዘን ካምፓኒታት መጠናዊ ሓገዝ ገይረናላ። ሰላም ክቡራት ተኸታተልቲ ቀመም ሚድያ፣ ናይ ሎሚ ጻንሖትና ኣብዚ ተዛዚሙሎ። ክሳብ ኣብ ዝመጽእ መደብና ንራኸብ። ሰላም ወሰናይ እናተመነኹ ፋኖኩም ሓውኩም ኣብርሃለይ ሓጎስ